ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስትና ፍልይ ዝበለት እያ ክትከውን፣ ንሳ ድማ ንእሽተይ ጽምብል እዩ ክኸውን። ንሱ ድማ ኣስተውዒልኩምሉ እንተለኹም፣ እዚ ጂ ድራር ዝብል ቻነል ልዕሊ 100,000 ሳብስክራይበርስ በጺሑ ከም ዘሎ ሎሚ ለይቲ እዩ 100,000 ሃሪሙ። ስለዚ ሓደ ኣገዳሲ ማይልስቶን ስለ ዝኾነ ድማ ብሓደ ሰለብሬት ክንገብሮ ወይ ብሓደ ረፍሌክት ድሕሪት ተመሊስና እቲ ዝገበርናዮ ነገር ቁሩብ ክንግምግመሉ ንኽጠቕመና ኢለ ዝገበርኳ ትሕዝቶ እያ ክትከውን። መቸም እዚ ቻነል እዚ ካብ ዜሮ ተበጊሱ ናብ 100,000 ሳብስክራይበርስ ምምፅኡ ሓደ ነገር እዩ ክምህረና ዝኽእል ወይ ሓደ ነገር እዩ ክሕብረና ዝኽእል። ህዝብና ክሳብ ክንደይ ጽምኣት ናይ ክፈልጥን ናይ ክዓብን ናይ ክልወጥን ከም ዘለዎ ጥራይ እየ ዝግንዘብ ኣነ። ካልእ ወላ ሓንቲ ዴፊኒሽን ወይ ከዓ መግለጺ ክትበሉ ኣይትኽእልን ኢኻ። ምኽንያቱ ሓቂ ክንዛረብ ተኾይንና፣ እዚ ትሕዝቶ ኣብ ጂ ድራር ትርእይዎ ብዙሕ ግዜ ዝተወቓቐጠ፣ ዝተሸዃኾረ፣ ዝተኾሓሓለ፣ ብሙዚቃ ዝተቐናበረ፣ ብዝተፈላለየ ኤዲትስ ዝሓለፈ ትሕዝቶ ኣይኮነን። ልክዕ ከምታ ተፈጥራዊ ፍልጠቱ እቲ ፍልጠትሲ ከም ዘለዎ እዩ ናባኹም ዝቐርብ። ስለዚ ከምዚ ዝበለ ፍልጠት ንኽትሰምዕን ንኽትመሃርንሲ ሕሉፍ ሕልፍ ዝበለ ባህጊ ናይ ዕቤትን ናይ ድሌትን ናይ ትምህርትን ናይ ንቕሓትን ምስ ዝህልወካ ጥራይ ኢኻ ነዚ ናተይ ስብርባር ቋንቋ፣ ሕውስውስ ዝበለ ነገራት፣ ስርዓቱ እውን 100 ካብ 100 ዘይሓለወ ጉድለታት ዘለዎ የግዳስ እንድሕሪ ኣስተውዒልካ ነዚ ኩሉ ሸለል ኢልካ ኣብቲ ፍረ ነገሩ ኣተኲርካ ህይወትካ፣ ህይወትኪ ሱር በተኻዊ ለውጢ ንኽትገብሪ ዓቢ ድርኺት ክኸውን ዝኽእል ወይ መንገዲ ክኸውን ዝኽእል ትሕዝቶ ከም ዘለዎ ድማ ይተኣማመን እየ። ምኽንያቱ መብዛሕትኡ እቲ ትምህርቲ ኣብዚ ዝምህረኩም ህይወተይ ዝለወጠኒ ዝልውጠኒ ዘሎን ስለ ዝኾነ እዩ። ኣብ ጂ ድራር ኩሉ ግዜ ዝጥቀመላ ሓረግ ወይ ከዓ ምልእቲ ሓሳብ ኣላ። እዚ ድማ ሓቢርና ክንዓቢ። ምኽንያቱ ኣነ ኣብ ሰማይ በጺሐ ኣይኮንኩን ዝመርሓኩም ዘለኹ። ኣነ እውን ልክዕ እዚ ቻነል እዚ ናተይ ዋላ ብጆርጆ ብኣይ ዝቕረብ እንተኾነ ሓቢርና ኢና ንዓብየሉ ዘለና። ንስኹም ትዓብዩ ኣለኹም፣ ኣነ ይዓቢ ኣለኹ። ኣብዚ ቻነል እዚ ድማ ኩሉ ግዜ ሓደ ነገር ኣሎ። ኣብዚ ዝቐርብ ትሕዝቶ ወይ ክትፈትዎ ኢኻ ወይ ክትጸልኦ ኢኻ፣ መንጎ መንጎ የለን። ምኽንያቱ እዚ ኣብዚ ትመሃሮ ወይ ኣብዚ ዝሕብሮ ትምህርቲ እንድሕሪ ለውጢ ክትገብር ዘይጀሚርካ ወይ ስጉምቲ ክትወስድ ተዘይክኢልካ ክትጸልኦ ኢኻ፣ ፍሉጥ እዩ፣ ወይ ክትጸልእዮ ኢኺ። ምኽንያቱ እቲ ትምህርቲ ኩሉ ግዜ ፑሽ ዝገብረካ ክትልወጥ፣ ህይወትካ ክትቅይር፣ ኣተሓሳስባኻ ክትቅይር እዩ ዝሓተካ። ስለዚ ነዚ ክገብር ቅሩብ ዘይኮነ ሰብ መብዛሕትኡ ግዜ ይጸልኦ እዩ። ንነብሱ ጥራይ ዘይኮነስ ካልኦት ንኸይርእይዎ እውን ደስ ኣይብሎን እዩ። ስለዚ ወይ ደስ ኣይብላን እዩ። እንታይ ማለት እየ? እዚ ትሕዝቶ እዚ ብዙሕ ኤዲት ዘይተገበሮ ልክዕ ናቹራል ዝኾነ ፍልጠት እዩ ዝመጸኩም ዘሎ። ነዚ ፍልጠት እዚ ድማ ሓቢርና ንቋደሶን ንዓብየሉን ኣለና። ሓንቲ መዘኻኸሪ ክነግረኩም ዝደሊ። መብዛሕትና ናብ ስደት ክንከይድ ከለና፣ ናብ ኣፍሪቃ ካብ ሃገርና ክንወጽእ ከለና፣ ናብ ኤሮጳ ኣሜሪካ ክንመጽእ ከለና እንታይ ስጉምቲ ንወስድ? ምስ መጻና ኣብዚ መጀመርያ ክዳንና ንቕይር፣ ኣመሻሽጣና፣ ኣብ መልክዕና፣ ግዳማዊ ትርኢትና፣ ኣመጋግባና፣ መኪና ወይ ገዛ፣ ኩሉ ነገራት ንቕይር፣ ቴሌፎን ንቕይር፣ ዝተፈላለየ ነገራት ንቕይር። ኣብ መወዳእታ ሓንቲ ነገር እያ ትተርፍ ኩሉ ግዜ። ንሳ ኸ እንታይ እያ? Our mindset። ርእስና ኩሉ ግዜ ኣይነስተውዕለሉን ኢና። ብዙሕ ግዜ ሰብ ኣብ ምዕቡል ዓለም ምስ መጸ ክዳውኑ ኩሉ ነገሩ እዩ ዝቕይር። This remains. That's why ብዙሕ ክፋል ናይ ሕብረተሰብና ኩሉ ነገር ኣብ ደገ ከሎ ርእሱ ግን ከምታ ኣብ ኤርትራ ዘላ፣ ከምታ ካብ ዓዲ ክወጽእ ከሎ ዝሓስቦ ዝነበረ ኮይኑ ትረኽቦ። ምኽንያቱ ሓደ ሰብ ብኸመይ ክንሪኦ ንኽእል? ኣብ ምዕቡል ዓለም፣ ኣብ ዲሞክራሲ፣ ኣብ ስልጡን፣ ኣብ ፍትሓዊ መሰሉ ዝህበሉን መሰሎም ዝገልጹሉን ዓዲ እናነበረ ከሎ ናይ ካልኦት መሰል ክጥሕስ ወይ ንኻልኦት ክጸቅጥ ተፈቲኑ ጌና ኣተሓሳስቡ ኣይተለወጠን ኣሎ። ሰባት ንስኻ ትፈትዎ ጥራይ ኣይኮኑን ክፈትዉ ዝኽእሉ፣ ንስኻ ዘይትፈትዎ እውን ክፈትዉ ይኽእሉ እዮም። ስለዚ ሪስፔክት ክትህብ ከም ዘለካ ሓደ ትምህርቲ ክንምሃር። ስለዚ እንታይ ንኽብል ኢለ፣ እዚ ቻነል እዚ ቀንዲ ነቲ ተሪፉ ዘሎ ክፋል ወይ ድማ ነቲ በጺሕኩሞ ዘለኹም ንቕድሚት ንምዕባዩ፣ ንምጉልሑ፣ ስለዚ ኣተሓሳስባና ከነስፍሖ ከም ዘለና። መጀመርያ ናብ ቁጠባን ናብ ፋይናንስን ናብ ገንዘብን ዘተኮረ እዩ ነይሩ እዚ ቻነል እዚ። ክሳብ ሕጂ እውን ዓንዲ ሕቖ ናይዚ ትምህርቲ ቁጠባዊ ዕቤት እዩ። That's it። ኣነ ናይ ሕብረተሰብና ቀዳማይ ኣድቮኬት ወይ ከዓ ቀዳማይ ደራኺ ናይ ቁጠባዊ ዕቤት ከም ግልን ከም ሕብረተሰብን ክንገብር እየ ዝደሊ። ስለዚ እታ ቀንዲ ኣንከር ናተይ ተመላሊሰ ኣብታ ናይ ቁጠባ፣ ኣብቲ ናይ ቢዝነስ፣ ኣብቲ ናይ ገንዘብ ኣተሓሕዛ ንቅሓት ኣብኡ እዚ ቀንዲ ኣተኩሮ ናተይ እዩ። የግዳስ ገንዘብ በይኑ ኣየንብረካን እዩ። እዚኣ እውን ይፈልጥ እየ ኣነ እውን። ስለዚ እቲ ናይ ገንዘብ ድሮ ብዙሓት ሰባት ተማሂርኩም ኣብ ዩቱብ ጥራይ ዘይኮነስ ኣብቲ ናይ ግሊ ክላሳት ኣብ ድራር ህይወት ኣብቲ ታሕቲ ዘሎ ሊንክ ከድኩም ክትሪእዎ ትኽእሉ። ክንደይ ሰባት ተማሂሮም ዓቢ ዕቤት ገይሮምሲ ድሮ ከማን ኣብኡ ርእይቶኦም ገሊጾም ኣለዉ። ካብኦም ክትሰምዕዎ ትኽእሉ ኢኹም። ስለዚ እቲ ቁጠባዊ ጉዕዞ ብሓባር ነዊሕ መንገዲ ንኸይድ ከም ዘለና ንፋለጥ ኢና። ምስ ብዙሓት እውን ድሮ ብኡ ኣዕሩኽን ቤተሰብን ኮይና ኣለና ማለት እዩ። ምኽንያቱ ሓደ ጉዕዞ ሓደ ዓይነት መንገዲ ስለ ዘለና ማለት እዩ። ግን ህይወት ድማ ካልእ ነገራት ከዓ የድልያ እዩ። ምኽንያቱ ገንዘብ ጥራይ ንበይኑ ሓጎስ ኣየምፃልካን፣ ኣብ ህይወትካ እሱ ጥራይ ኣይኮነን እኹል። ገንዘብ ሓደ መሳርሒ ኣብ ህይወት ዘድልየና ጥራይ እዩ፣ ሓደ እዩ፣ ኩሉ ኣይኮነን። ስለዚ ኣብቲ ፍቕራዊ ድዩ ኣብቲ ምስ ስድራ ቤታትና፣ ምስ ኣሕዋትና፣ ምስ ካልኦት ሰባት ንነብሮ እውን ኣተኣላልያ፣ ኮሚዩኒኬሽን፣ ፍልጠት፣ ርድኢት ክህልወና ስለ ዝደሊ ኣብኡ እውን ክቕርብ ይደሊ እየ። ምኽንያቱ ሕጉስ ህይወት ብዝተፈላለየ ዝተኸበበ ስለ ዝኾነ፣ ከምኡ ድማ ሓንጎልና ክመዓራረ፣ ኣተሓሳስባና ክሰፍሕ ተኾይኑ ክልተ ነገር የድልዮ ኢለ ነይረ። ቀዳማይ፣ ኩሉ ግዜ ሓንጎልና ብሓድሽ ፍልጠት፣ ብዝተፈላለየ ፍልጠት ክመልእ ክኽእል ኣለዎ። ስለዚ ኣነ ምስቲ ኩሉ ጉድለታተይ ንዓና ንሕብረተሰብና እዚኣ ኮን ትኾን ንእሽተይ ትውስኸልና ዝበልኮ ፍልጠት ካብ ኩሉ ሓንሳብ ኣካላትናን ሓንጎልናን ብኸመይ ንኣሊ፣ ካብ ሕማቕ ጸገማትን ካብ ሕማቕ ወልፍታትን፣ ካልእ ግዜ ፍቕራዊ ጉዕዞና ሓዳራትና ከመይ ነስተኻኽሎ፣ ካልእ ግዜ ከመይ ጌርና ኣብ ትምህርቲ ንዕወት እናበልኩ ዝተፈላለዩ ጽላታት በብዓቕመይ ካብቶም ክኢላታት፣ ካብ ነብሰይ ኣይኮንኩን ዘምጽኦ፣ ካብ ክኢላታት ናይቲ ዓውዲ ንሳቶም ዝበልዎ ብሪሰርች ዝተሰነየ ናባኹም ይቕርቦ። ስለዚ እዚ እውን ነቲ ናይ ብቁጠባ ንኸዶ ዘለና ሓጎስ ብኻልእ ጽላት ሓጎስ ክመጸና። ምኽንያቱ እንታይ ዝብል ኣነ፣ ሓንጎልና ኣካላትና ስርዑነት ክሕዝ ክኽእል ኣለዎ ሓጎስ ክህልወና፣ ቁጠባና ከም ውጽኢቱ ማለት እዩ። ስለዚ ንሓንጎልና ክነስፍሕ ኣካላትና እውን ብጽቡቕ ኣመጋግባን ብጽቡቕ ምንቅስቓሳትን ኣካላትና እውን ክንሃንጾ ገለ ክፋል ካብቲ ሕልፍ ሕልፍ ኢለ ዘበርክቶ ትሕዝቶ እዩ። ስለዚ እቲ ቻነል ብዝተፈላለየ መንገዲ ብዘይ ካልእ ምቅንባርን ብዘይ ዝተፈላለየ ኣጸባባቒ ወይ ከምኡ ድማ ሙዚቃ ዶ ድራማ ዶ ካልእ ንግዜ ብናተይ ኣረዳድኣ ኣብ ካልእ ክትረኽብዎ ትኽእሉ ዝብሎ ኣይቅርቦን እየ። ኣብዚ ኣብ ካልእ ክትረኽብዎ ትኽእሉ ኢኹም። ኣብዚ ቻነል እዚ እንድሕር ተኸታቲልካ ወይ ክትፈልጥ ኢኻ፣ ብርግጽ ሓድሽ ነገር ክትፈልጥ ኢኻ። ምኽንያቱ ካብ ክኢላታት ዝመጽእ ስለ ዝኾነ፣ ወይ ከነቓቕሓካ እዩ፣ ነቲ ትፈልጦ መሊስካ ንኽትቅጽሎ ከተባብዓካ እዩ። ከምኡ ድማ ከማኻ ዓይነት ሰባት፣ ከማኻ ዓይነት ሽግር ዘለዎም ሰባት ከም ዘለዉ እውን ከርእየካ እዩ። ከምኡ ጥራይ ምንቕቓሕ ጥራይ ዘይኮነስ መንገድታት እውን ከርእየካ እዩ፣ ጋይደንስ ክበካ እዩ። እዚኣ እንተጌርካ፣ በዚ እንተኸይድካ፣ በዚ እንተኸይድካ፣ ከምዚ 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 ክጸንሓካ ኸእል እዩ። ምኽንያቱ ከምኡ ኸይዶም ዝተመልሱ ዝነገሩና ስለ ዘሎ እናበልኩ ዝተፈላለየ ሓበሬታ ኣብ ህይወትና በቲ ሓደ ሕጉስ ህይወት ክህልወና፣ ዕዉት ህይወት ክህልወና፣ ቅሱን ህይወት ክህልወና ኩሉ ግዜ ዓቕመይ ዘፍቅዶ ናባኹም የቕርቦ ማለት እዩ። ንስኻትኩም እውን ወትሩ ነቲ ትሕዝቶ፣ ምኽንያቱ ልዕሊ 11 ሚልዮን ነዚ ከምዚ ዓይነት ትሕዝቶ ክርኢ ምኽኣሉ ሰብሲ ንዓይ እውን ኣጸቢቑ ዘሐጉሰኒ ነገር እዩ። ምኽንያቱ ሕብረተሰብና ዕቤት ክገብር ቅሩብነት ከም ዘለዎ፣ ድሌት ከም ዘለዎ፣ ግዜ ከጥፍእ ከም ዝኽእል፣ ኣነ እቲ ቀጻልነት ናተይ ድማ እቲ ጉዕዞ ንኽንቅጽሎ ጠጠው ከይነብሎ፣ ምኽንያቱ ብሓደ ጀሚርናዮ ክሳብ ዝለዓለ ደረጃ ነብጽሖ ክንቅጽሎ ስለ ዘለና፣ ኩሉ ግዜ ነቲ ዝጀመርናዮ ቅዱስ ልምዲ ክንቅጽሎ ክንድርኸሉን ስለ ዝደሊ፣ ቀጻልነት በቲ ኣነ ዝፈልጦ ኣተባባዒ፣ መሃሪ፣ መኻሪ ዝበልኮ ትሕዝቶታት ሒዘ ይቕርብ ማለት እዩ። ኣብኡ እውን እቲ ክርሳዕ ዘይክእል ኩሉ ጌርካ እውን ጉዳይ ዓድናን ጉዳይ ህዝብናን እውን ቃንዛና ስለ ዝኾነ ንዑ ዝትንክፍ ዝበልክዎ እውን ስግር ስግር እናበልኩ ናባኹም የቕርቦ እየ። ምኽንያቱ ኣነ እውን ወዲ ሃገር ዜጋ ስለ ዝኾንኩ፣ ፈታዊ ህዝበይን ሃገረይን ከዓ ስለ ዝኾንኩ፣ እቲ ንዓይ ዝስምዓኒ ጌጋ ኮይኑ ዝረኣየኒ ወይ ክእረም ኣለዎ ዝብሎ ብናተይ ኣተሓሳስባ፣ ብናተይ ርእይቶ፣ ከም ሓደ ዜጋ ናተይ ርእይቶ እውን ናባኹም የሰጋግር እየ ማለት እዩ። እዚ ግን ዝተፈላለየ ክኢላታት ኣብኡ ዘተኩሩ ሰባት ስለ ዘለዉ ንዖም እየ ዝገድፈሎም። ከይደ ከይደ ግን ኮን ዶ ኾን ይሕግዝ እዩ ኣብ ዝበልክዎ ናተይ ትዕዝብትታት እውን የካፍል እየ። ስለዚ እዚ ቻነል እዚ ብዙሕ ዓብዪ ለውጢ ገይሩ ኣይንብልን ኢና፣ ኣይብልን እየ ኣነ። የግዳስ ብኣይን ብቲትን ብዝተፈላለየ መንገዲ እናገበርና ንሕብረተሰብና ብዓቕምና ክንህቦ ንኽእል፣ ተን ዝከኣለካ ዘለካ ተወከፍ፣ ተዘይብልካ ኣይትሰከፍ እዩ። ስለዚ ካብ ትምህርቲ ሓሊፉ ናብ ኣክሽን ንዝሓልፉ፣ ናብ ስጉምቲ ዝኸዱ፣ ነዊሕ ጉዕዞ እውን ዝኸዱ፣ ምኽንያቱ እቲ ኣነ ኣብቲ ናተይ ፕራይቬት ክላስ ዝምህሮ እውን ልክዕ እቲ ህይወተይ፣ እቲ ኣነ ዝገብሮ ኦንላይን ቢዝነስ ተምሂረ፣ I have online business፣ ጽቡቕ ገይረ ዝፈልጦን ዝነግሮን እዩ። ድሓር ድማ እቲ ጉዕዞ እቲ ንግዜና ንመድረኽና ዘድሊ ስለ ዝኾነ እዩ። ስቶክ ማርኬት we need that፣ ኩልና የድልየና እዩ። ስለዚ እንታይ እዩ ስቶክ ማርኬት? ስለምንታይ የድልየና? ብኸመይ እዩ እቲ ዕብየት ዝመጽእ? ኣበይ እዩ እቲ ገንዘብ ዝዋፈር? ብኽንደይ ክትጅምሮ ትኽእል? ክንደይ ክትገብር ትኽእል? እናበልኩ፣ ከምኡ ድማ እንታይ ሪስክ ኣለዎ? ኣነ ኩሉ ግዜ ሪስክ ዘለዎ ብንጹር ክትፈልጦ እየ ዝደሊ፣ ብንጹር ክትፈልጡ እየ ዝደሊ። ስለዚ ኩሉ እዚ ምስ ፈለጥኩም ድማ ከመይ ጌርኩም ናብቲ ውሑስ ቦታ ኢንቨስት ትገብሩ ባዕለይ ኮች እናገበርኩ እናደገፍኩ እቲ ኣካውንቲ ኣነ ይኸፍተሎም። ስለዚ ክሳብ መወዳእታ ድማ ይድግፍ። ምኽንያቱ ተማሂርካ ናብቲ ስጉምቲ ክትኣቱ እውን ደገፍ ስለ ዘድሊ፣ ተማሂርካ ጥራይ እኹል ኣይኮነን። ስጉምቲ ንክኸይድ እውን መንገዲ ከተርእዮን ክትሕግዞን ኣለካ። ስለዚ ኮታስ ኣብዚ ትመሃርዎ ኣገዳሲ ፍልጠት ናብ ተግባር ክትልውጥዎ ኣብ ትደልዩ ድማ ኣብ ድራር ህይወት ኬድኩም ሓበሬታ ክትወስዱ ትኽእሉ። ኣብኡ ብኸመይ ከም ትረኽቡኒ እውን ሓበሬታ ኣለኩም ማለት እዩ። ስለዚ ናይ ሎሚ ቪድዮ ሕጽር ዝበለት እያ። Thank you so much። ሓበራዊ ጉዕዞ፣ ሓበራዊ ዕቤት ንገብር ኣለና። እዚ ንሕና ንገብሮ ዘለና ድምር ናቱ ድማ ብሉጽ ሕብረተሰብ ኣብ ዝለዓለ ደረጃ ድማ ንዓድና ከነብጽሓ ምዃንና ራእይ ኣለኒ። ኣነ ንስኻን ንስኽን እንድሕር ፍልጠትና ሰፊሑ ድኽነትና ሽዑ የኽቲሙ ይብሉ ቀደም ኣብርሃም። ስለዚ ናይ ሎሚ ትሕዝቶ ብሕጽር ዝበለት thank you ንኽብለኩም ኢለ እየ። ንኹልና ንስኻትኩም እውን ናትኩም ኤክስፒሪየንስ ኣብ ታሕቲ ኣብ ፊድባክ ክጽበየኩም እየ እናበልኩ ናይ ሎሚ ትሕዝቶ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ሰሰናዩ ይብለኩም። ከም ደስ ተኢላትኩም ላይክ and ኮሜንት ናትኩም ብርግጽ ክጽበ እየ። ከመይ ነይሩ ጉዕዞ ናትኩም ድማ ክትነግሩኒ እናተማሕጸንኩ ናይ ሎሚ ኣርእስቲ ኣብዚ ወዲአ ኣለኹ። ሰናይ ኩኑ። ኣብ ካልእ ክሳብ ንራኸብ። Goodbye. ቻው።